ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 30 ሕዳር ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል። ብቐዳምነት ኣርእስታቱ። ኣሃዱታት ሓይልታት ምክልኻል ኣብ ሕርሻታት ደቡባዊ ምዕራብ ጋሽ ባርካ ዝኣኸለ ኣእካል ሂቦን ኣሎ። ኣብ ምምሕዳር ከባቢ ሊባን መደባት ምግራብ ጽቡቕ ውጽኢት ተረኺቡ። ኣብ ደሴት ሓሪና ተራ ኮም ኣብ ዕቃበ ቅርስታት ዝምስገን ምዃኑ ተሓቢሩ። ሕማም ዓሶ ንምግታእ ዝካየድ ጻዕሪ ብሰንኪ ለበዳ ኮሮና ቫይረስ ይተዓናቐፍ ከም ዘሎ ተገሊጹ። ዳዕሽ ንትካል መጻረዪ ነዳዲ ዒራቕ ዒላማ ዝገበረ መጥቃዕቲ ሮኬት ኣካይዱ። ኣብ ቤላሩስ ኣብ ዝተኻየደ ናይ ተቓውሞ ሰልፊ ኣማኢት ሰባት ኣብ ትሕቲ ቀይዲ ኣትዮም። ኣብ ዝርዝራቱ። ሎም ዘበን ኣብ ዞባ ጋሽ ባርካ ብዝነበረ ህጡር ክራማት መብዛሕትኡ ኣእካል ጽቡቕ ከም ዝፈረየ ካብቲ ቦታ ዝተረኽበ ሓበሬታ የነጽር። ኣብዚ እዋን እዚ ድማ ኣብ ገርሰት ዝርከብ ዝኣኸለ ኣእካል ብውሁድ ተሳትፎ ህዝብን ሓይልታት ምክልኻልን ይእከብ ኣሎ። ወኪል ኤረና ኣብ ንኡስ ዞባ ተሰነይ ኣማኑኤል ተስፋይ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ተሰነይ ዝርከባ ኣሃዱታት ሓይልታት ምክልኻል ኣብ ሕርሻታት ደቡባዊ ምዕራብ ዞባ ጋሽ ባርካ ለሚዑ ንዝኸረመ ኣእካል ብወፈራ ይጎና ኣለዋ። ኣብ ኮርፖሬሽን ጥሪትን ዘራእትን ሓላፊ ሕርሻታት ደቡባዊ ምዕራብ ኣቶ ሓይለዝጊ ሃብተ ኣብ ዝሃቦ ሓበሬታ፣ ሎም ዘበን ኣብ ገርሰት፣ ከታይን ዓሊግድርን ኣስታት 7000 ሄክታር መሸላ፣ ስምስምን ብልቱግን ከም ተዘርአ፣ ብዝነበረ ህጡር ክራማት ድማ መብዛሕትኡ ጽቡቕ ከም ዝፈረየ ብምግላጽ፣ ኣብዚ እዋን እዚ ኣብ ገርሰት ዝርከብ ዝኣኸለ ኣእካል ብውሁድ ተሳትፎ ህዝብን ኣባላት ሓይልታት ምክልኻልን ይእከብ ከም ዘሎ ሓቢሩ። ኣብዚ ሕጂ ናይ ለዘበን ጽቡቕ ኣሎ ክንብል ንኽእል፣ ጽቡቕ እቶት ክንረኽበሉ እውን ትጽቢት ኣለና። ቁሩብ እዚ ከባቢ ንኡስ ዞባ ተሰነይ ዘሎ ፍኹስ ኢሉ እቲ ዳሕረዋይ ማይ ጽቡቕ ስለ ዘይረኸበ ቁሩብ ክፈኩስ ከሎ፣ እቲ ከባቢ በዓል ከታይ ዘሎ ግን ኣብ ጽቡቕ ኩነታት ጽቡቕ ፍረን ሒዙ ይርከብ ኣሎ ማለት እዩ። ነበርቲ ንኡስ ዞባታት ተሰነይ፣ ጎልጅን ሃይኮታን፣ ከምኡ እውን ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ዘጠቓልል መዓልታዊ ልዕሊ 2300 ዓቕሚ ሰብ ኣብቲ ስራሕ ይሳተፍ ከም ዘሎ፣ ወፋሮ ብዘርእይዎ ዘለዉ ተወፋይነት ድማ እቲ ማእቶታዊ ዕዮ ጽቡቕ ይሳለጥ ከም ዘሎ ኣብሪሁ። ሰለስቲኡ ንኡሳት ዞባታት፣ ንኡስ ዞባ ሃይኮታ፣ ተሰነይ፣ ንኡስ ዞባ ጎልጅ ትሳተፍ ዘሎ ዓቕሚ ሰብ ልዑል ተሳትፎ እዩ። ጌና ብሕጂ እውን እቲ ቁጽሪ ክውስኽ እዩ። ዘይተሳተፈ ኣሃዱታትን ህዝብን ስለ ዘሎ እቲ ቁጽሪ እንዳወሰኸ እንዳወሰኸ እዩ ዝኸይድ ዘሎ። ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ኣብ ዝሃቦ ርእይቶ፣ ነቲ ስራሕ ኣብ ሓጺር ግዜ ንምዕማም ብውህደት ይሰርሑ ከም ዘለዉ ብምግላጽ፣ ጽቡቕ ምህርቲ ክሕፈስ ትጽቢት ከም ዘለዎም ሓቢሮም። ቁሩብ ክራማት ድሒሩ እኳ እንተመጸ፣ ኣብ ዳሕራይ ግን ስለ ዝመጸ እቲ እኽሊ እውን ኣለዎ ማለት እዩ። ካብቲ ዝሓለፈ ዓመታት ዝሓሸ እዩ ዘሎ ለዝበን ማለት እዩ። እቲ ስራሕ ውሁድ እዩ ዘሎ። ሰብ እውን ብወንን ብሓቦን እዩ ዝሰርሕ ዘሎ ማለት እዩ። እቲ ኣኽላብ ምስ ተኣከበስ ብጣዕሚ ውፅኢቱ ዘሐጉሰካ። ድሕርዚ ኣብ ሕርሻታት ገርሰት ዝካየድ ዘሎ ወፈራታት ዓጺድ ምዝዛሙ፣ ኣብ ከታይ ብሰፊሑ ለሚዑ ዘሎ ኣእካል እውን ብተመሳሳሊ ኣገባብ ከም ዝጉና ሓላፊ ሕርሻታት ደቡባዊ ምዕራብ ዞባ ጋሽ ባርካ ኣቶ ሓይለዝጊ ሃብተ ኣብሪሁ። ንኣበርክቶ ኣብቲ ከባቢ ዝተሰርሓ ዲጋታት ገርሰት፣ ፋንኮ ራውን ፋንኮ ጹምን ብዝምልከት ድማ ኣቶ ሓይለዝጊ፣ ሓረስቶት እቲ ከባቢ ምስ ዘመናዊ መስኖኣዊ ሕርሻ ዝላለዩሉ ባይታ ከም ዝረኸቡ ብምጥቃስ፣ ብዝቐስምዎ ዘለዉ ተመክሮ ከባቢኦም ንምልማዕን መነባብሮም ንምልዋጥን ይሰርሑ ከም ዘለዉ ኣነጺሩ። ነበርቲ ምምሕዳር ከባቢ ሊባን ንኡስ ዞባ ሎጎ ዓንሰባ ኣብ ወርሒ ነሓሰ ናይዚ ዓመት ኣብ ሕሩም ሕዛእቲ ዓዲ ገላይ ዝኸፈልዎ ፈልስታት ዝበዝሐ ከም ዝጸደቐ ወኪል ኤረና ሓቢሩ። ሳላ በብእዋኑ ዝሰላሰል ንጥፈታት ምግራብ እቲ ሕሩም ሕዛእቲ እናሰሰነ ይኸይድ ከም ዘሎ ዝሓበረ ኣካያዲ ስራሕ ምምሕዳር ከባቢ ሊባን ኣቶ ተስፋይ ከሰተ፣ ኣብ ሕብረተሰብ ሰሪጹ ዘሎ ንቕሓት ዝምስገን ምዃኑ ገሊጹ። ነበርትን ኣብ ሓለዋ ኣግራብ ዝተዋፈሩን ኣብ ዝሃብዎ ርእይቶ፣ ኣብቲ ሕሩም ሕዛእቲ ኣስታት 36 ዓይነታት ኣግራብ ከም ዘሎ፣ ሳላ ዝተኸናኸንዎ ድማ ብጽቡቕ ከም ዝዓመረ ጠቒሶም፣ ድሮ እንስሳታት ዘገዳም ክረኣዩ ጀሚሮም ከም ዘለዉ ኣረዲኦም። ንኣገዳስነት ሕሩም ሕዛእትን ዝግበረሉ ምክንኻንን ዝጠቐሰ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ፣ ነበርቲ ምምሕዳር ከባቢ ሊባን ረብሓ ሕዛእቲ ብግቡእ ተገንዚቦም ኣብ ምክንኻንን ምዕቃብን ንዘካይድዎ ዘለዉ ንጥፈት ብምምጓስ፣ ክዕቅብዎን መደባት ምግራብ ብዝሰፍሐ መልክዑ ከዘውትሩን ኣዘኻኺሩ። ኣብ 350 ሄክታር ዝተደኮነ ሕሩም ሕዛእቲ እትውንን ምምሕዳር ከባቢ ሊባን፣ በብዓመቱ መደባት ምግራብ እናካየደት ኣብነታዊት ምምሕዳር ከባቢ ተባሂላ ብሚኒስትሪ ሕርሻ ወረቐት ምስክር ከም እተዋህባ ይፍለጥ። ኣብ ዝበዝሑ ክፋላት ሃገርና ንጥንታዊ ታሪኽ፣ ባህልን ስልጣነን ህዝቢ ኤርትራ ዝምስክሩ ስርሓት ካይላ በብእዋኑ ይርከቡ እዮም። ኣብ ንኡስ ዞባ ገልዓሎ እትርከብ ደሴት ሓሬና ኣብነት ድማ ናይዚ እያ። ነበርታ ድማ ንዝጸንሖም ባህሊ ተሓጊዞም ይዕቅብዎ ከም ዘለዉ እዩ ዝግለጽ። ወኪል ኤረና ኣብ ዞባ ሰሜናዊ ቀይሕ ባሕሪ ደምሳ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ተኽለብርሃን ትካቦ ከቕርቦ እዩ። ስርሓት ካይላ ብቐሊሉ ዝስበሩ፣ ዘይብኽብኹን ዳግም ዘይምስርሑን ኣቑሑ ብምዃኖም፣ ገለ ካብቶም ብብዝሒ ብስነ ጥንታዊ ኩዕታ ዝርከቡ ስርሓት ኢድ እዮም። ዳርጋ ኣብ መብዛሕትኡ ክፋላት ሃገርና ኸኣ፣ ንጥንታዊ ታሪኽና ዝምስክሩ ብብዝሒ ስርሓት ካይላ በብእዋኑ ይርከቡ ኣለዉ። ኣብተን ሰብ ዝነብረለን ስትራተጂያውያን ደሴታትና ብብዝሒ ስርሓት ካይላ ዝርከብ እኳ እንተኾነ፣ ናይ ደሴት ሓሬና ግዳ ሓለፋ ኣለዎ። ነበርቲ ደሴት ሓሬና ንኡስ ዞባ ገልዓሎ፣ ነቲ ካብ ቀዳሞት ወለዶም ዝወረስዎን ካብ ወለዶ ናብ ወለዶ እናተሳገረ ዝመጸን ስርሓት ካይላ ዓታሩ፣ ብዝጸንሖም ባህሊ ኣብ መዓልታዊ ህይወቶም እናተጠቕምሉ፣ ዓቕሞም ብዝፈቐዶ መጠን ዓቂቦም ከም ዘለዉ ንኤሪና ሓቢሮም። በላስያት ይበሃል ብዓፋር። ብዙሕ ዓመታት እዩ ገይራ። ኣብዚ ልዕሊ 300 ገለታት ገይራ ኣላ ዓመት እዎ። ንሕናስ ከየበላሽውስ ማይ ንገብረላ። ከይሰብር ብዓቕምና ንዓቅቦ ማለት። ንሳቶም ኣስዒቦም፣ ገለ ካብ ስድራ ቤታት ብዝተፈላለየ ምኽንያት ኣብ ዝግዕዝሉ ወይ እውን ዓዲ ኣብ ዝቕይርሉ እዋን ገዲፎሞ ስለ ዝኸዱ፣ ብጉድለት ክንክን ዝስበሩ ገለ ዓታሩ ከም ዘለዉ ጠቒሶም፣ እቶም ደሓን ክንክን ዝግበረሎም ዘሎ ኸኣ ብስድራ ቤታት ዝውነኑን ኣብ ኣብያተ እምነት ዝርከቡን ስለ ዝኾኑ፣ ኣብ ዘለዎ ቦታ ብስነ ፍልጠታዊ መገዲ ዝዕቀብሉ ባይታ ክጣጣሕ ተላብዮም። ኣብ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ምክትታል ዕቃበ ታሪኻዊ ውርሻታት ኣቶ ትዕግስቲ ብኢዱ፣ ኣብቲ ዞባ ጎኒ ጎኒ እቲ ዝካየድ ኩዕታን ካልእ ንጥፈታትን ኣፍልጦ ሕብረተሰብ ኣብ ኣገዳስነት ዕቃበ ቅርስታት ንምብራኽ ዝካየድ ጎስጓሳት እውን ኣካል ስርሖም ብምዃኑ ብምሕባር፣ ከም መርኣያ ናይዚ ቀጻሊ ጎስጓሳት ኣብዘን ክልተ ሰለስተ ዓመታት ህዝቢ ብብዝሒ ቅርስታት የረክብ ከም ዘሎ ገሊጹ። ኣብዘን ዝሓለፈ ክልተ ሰለስተ ዓመት ብብዝሒ ቅርሲ የረክቡና ኣለዉ። እቲ ጽቡቕ ነገር ናትና መጽናዕቲ ክንገብር ከለና ክልተ መጽናዕቲ ንገብር። በዚ ቦታ ንገብር፣ በዚ ኸኣ ኣዌር ንገብር ማለት እዩ። እዚ ኣዌርነስ መብዛሕትኡ ሰብ ተረዲእዎ ስለ ዘሎ፣ ብፍላይ ኣብዘን ዞባ ሰሜናዊ ቀይሕ ባሕሪ ዘሎ ህዝብታት ብግቡእ ቅርስታት የረክቡና ኣሎ ማለት እዩ። ህዝቢ ደሴት ሓሬና ንቕሓቱ እናበረኸ ብምምጽኡ፣ ኣብ 2008 ምስቶም ኣብ ጥንታዊት ወደብ ኣዱሊስ ዝተረኽቡ ዓታሩ ዝመሳሰሉ፣ እንተላይ እቲ ገዳም ዜን ሰላማዊ ዝብል ትርጓመ ዘለዎ ናይ ቻይና ጽሑፍ ዝተረኽበ ከም ዘረከቡ ዝገለጸ ኣቶ ትዕግስቲ፣ ከምዚኦም ዝኣመሰሉ ንታሪኽን ባህልን ዝገልጹ ቅርስታት ኣብ ቤተ መዘክር ከም ዝቕመጡ ምግባር ንኽንክን ምርምርን ሓጋዚ ስለ ዝኾነ፣ ኣገዳስነቱ ዕዙዝ ምዃኑ ኣገንዚቡ። ኣብ መወዳእታ ኣቶ ትዕግስቲ፣ እዞም ቅርስታት እዚኣቶም ቅድሚ 300 ክሳብ 500 ዓመት ካብ የመን፣ ሶማልን ቱርክን ዝመጹ ብምዃኖም ዝዕለል እኳ እንተኾነ፣ ክሳዕ ሕጂ ግና ብስነ ፍልጠታዊ ኣገባብ ዘይተረጋገጸ ብምዃኑ፣ ከምኡ እውን ኣብ በዓል ኣፍታ ንዕኡ ዝመስል ዓታሩ ዝሰርሑ ብምህላዎም፣ ብዛዕባ መበቆሎም ሃንደራ ኢልካ ኣብ መደምደምታ ክብጻሕ ከም ዘይከኣል ኣረዲኡ። እቶም ህዝቢ ዝብልዎ እንታይ እዩ? ገሊኡ ኣብ በዓል ሶማል፣ ኣብ በዓል የመን መጺኡ ይብሉ። ኣብ ንማይ መትሓዚ ኢሉ ይመጽእ ነይሩ ኢሎምዎ ኣሎ ማለት እዩ። ንሕና ግን ክንደይ ዕድሚኡ፣ ክንደይ ዓመት ገይሩ ንምፍላጥ ግን እቲ ዝመጽእ እቲ ስነ ፍልጠታዊ መጽናዕቲ ክመጽእ ዘለዎ። ደሴት ሓሬና 10 ኪሎ ሜተር ንሸነኽ ሰሜናዊ ምብራቕ ካብ ሓውሲ ከተማ ገልዓሎ እትርከብ ኮይና፣ መንብሮአን ብምግፋፍ ዓሳ ዝመርሓ 133 ስድራ ቤታት ይርከባኣ። ኣብ ንኡስ ዞባ ኣፍዓበት ኣብ መደባት ኮም ዝመርሖ ጽሬትን መኸተ ወራር ኣንበጣን ዘተኮረ ዘተ ተኻይዱ። ኣብቲ ኣመሓደርቲ ከባቢ፣ ኣባላት ባይቶ፣ ሰብ ሞያ ጥዕናን ካልኦት ዝተሳተፍዎ ገምጋማዊ ርክብ፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ብዝተኻየደ ውሁድ ጻዕሪ ኣብ ምውሓስ ከባቢያዊ ጽሬት ርኡይ ዓወታት ከም እተመዝገበ ብምጥቃስ፣ ብዞባ ዝተገብረ ደገፍ ኣብ ምዕዋት ናይቲ መደብ ዓቢ ኣስተዋጽኦ ከም ዝነበሮ ገሊጹ። ንጉዳይ መኸተ ኣንበጣ ምድረ በዳ ብዝምልከት ድማ፣ ሳላቲ ብህዝቢ፣ ሓይልታት ምክልኻልን ክኢላታት ሕርሻን ዝተኻየደ ዕቱብ ጻዕሪ ኣብ ትሕቲ ቁጽጽር ከም ዝኣተወ ብምሕባር፣ እቲ ባልዕ ኣብ ጎረባብትና ሃገራት ስለ ዘይጠፍአ ግዳ ቀጻሊ ምክትታል ክካየድ ጸዊዑ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኣስራት ኣሚነ ብግዲኡ፣ ኣብ 49 ዓድታት እተን 32 ጽሬት ኣከባቢ ከም ዘውሓሳ፣ ዝተረፋ እውን ኣብ ቀረባ ግዜ ክእውጃ ትጽቢት ከም ዝግበር ብምግላጽ፣ ብመንግስቲ ንዝተገብረ ናይ ናውቲ ደገፍ ከምኡውን ንተሳትፎ ህዝብን ኣመሓደርቲ ከባቢን ሞጊሱ። ተሳተፍቲ ብወገኖም ጽሬት ከባቢ ብምሕላው ጥዕና ስለ ዝኾነ ደግሲ ከየጋጥም ቀጻሊ ምክትታል ክግበረሉ ተላብዮም። ኣብ መወዳእታ ድማ ብደረጃ ንኡስ ዞባ ዝወጸ ሕጋጋት ጽሬት ኣከባቢ ኣጽዲቖም። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜና እዩ። ሕማም ዓሶ ንምግታእ ዝካየድ ኣህጉራዊ ጻዕሪ ብሰንኪ ለበዳ ኮሮና ቫይረስ ይተዓናቐፍ ከም ዘሎ ውድብ ሕቡራት ሃገራት ኣፍሊጡ። ሕጽረት ምወላ ሓደ ካብቲ ጸገማት ምዃኑ ዝገለጸ እቲ ውድብ፣ ብሰንኩ በቲ ሕማም ዝስዕብ መጠን ሞት ክውስኽ ከም ዝኽእል ኣሚቱ። ብመሰረት ጸብጻባት ናይቲ ውድብ፣ ኣብ 2019 ብደረጃ ዓለም ኣስታት 230 ሚልዮን ሰባት ብዓሶ ከም ዝሓመሙ፣ ኣስታት 410 ሽሕ ድማ ካብኣቶም ከም ዝሞቱ ተፈሊጡ። እቲ ኣሃዝ ሎሚ ዓመት ብሰንኪ ብድሆታት ለበዳ ኮሮና ቫይረስ ክውስኽ ተኽእሎታት ከም ዘሎ ተገሊጹ። ብሰንኪ እቲ ገና መግትኢ ዘይተረኽቦ ለብዒ ኮሮና ቫይረስ፣ ካልኦት ተላባዕቲ ሕማማት ንምግታእ ክካየድ ዝጸንሐ ጻዕርታት ይተዓናቐፍ ከም ዘሎ ውድብ ሕቡራት ሃገራት ኣቐዲሙ ምሕባሩ ዝዝከር እዩ። ኣብ ወርሒ ታሕሳስ 2019 ብዝተኸስተ ለበዳ ኮሮና ቫይረስ ዛጊት ብደረጃ ዓለም ኣስታት 63.2 ሚልዮን ክልከፉ እንከለዉ፣ ልዕሊ 1.4 ሚልዮን ድማ ሞይቶም። ሽበራዊ ጉጅለ ዳዕሽ ትማሊ 29 ሕዳር ንትካል መጻረዪ ነዳዲ ዒራቕ ዒላማ ዝገበረ መጥቃዕቲ ሮኬት ከም ዘካየደ ተቓሊሑ። በቲ ኣብ ሰሜናዊ ሸነኽ ዒራቕ ኣብ ዝርከብ ትካል ነዳዲ ዝተፈጸመ መጥቃዕቲ፣ ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ከቢድ ንዋታዊ ዕንወት ከም ዝሰዓበ ግና ተፈሊጡ ኣሎ። እቲ ትካል መዓልታዊ ልዕሊ 30 ሽሕ በርሚል ነዳዲ ከጻሪ ከም ዝኽእል ሰብ መዚ ዒራቕ ይገልጹ። መንግስቲ ዒራቕ፣ ዳዕሽ ኣብ 2017 ከም እተደምሰሰ ብወግዒ ድሕሪ ምሕባሩ፣ እቲ ዕጡቕ ጉጅለ ተደጋጋሚ መጥቃዕታት ከካይድ ምጽንሑ ይፍለጥ። ኣብ ቤላሩስ ትማሊ 29 ሕዳር ኣንጻር ፕሬዚደንት ኣሌክሳንደር ሉካሸንኮ ኣብ ዝተኻየደ ናይ ተቓውሞ ሰልፊ ኣማኢት ሰባት ኣብ ትሕቲ ቀይዲ ከም ዝኣተዉ ሰብ መዚ ናይቲ ሃገር ኣፍሊጦም። መንግስቲ ቤላሩስ ኣንጻር ፕሬዚደንት ሉካሸንኮ ዝቐንዐ ተቓውሞታት ዘካየዱ ሰልፈኛታት ንምቁጽጻር ኣሽሓት ሓይልታት ጸጥታን ፖሊስን ከም ዘዋፈረ እዩ ገሊጹ ዘሎ። ኣብ ዝሓለፈ ወርሒ ነሓሰ ድሕሪ ዝተኻየደን ፕሬዚደንት ኣሌክሳንደር ሉካሸንኮ ዝተዓወተሉን ምርጫ፣ ኣብታ ሃገር ሰፊሕ ናይ ተቓውሞ ሰልፍታት ክካየድ ምጽንሑ ይፍለጥ። ሰልፈኛታት ኣብቲ ምርጫ ምድንጋር ከም ዝነበረ ክወቕሱ እንከለዉ፣ ፕሬዚደንት ኣሌክሳንደር ሉካሸንኮ ግና እቲ ተቓውሞ ግዳማዊ ምትእትታው ዘበገሶ ምዃኑ ምጥቃስ ክነጽጎ ጸኒሑ ኣሎ። ሃገራት ምዕራብ ብሓፈሻ፣ ኤውሮጳዊ ሕብረት ድማ ብፍላይ፣ ኣብ ልዕሊ ፕሬዚደንት ሉካሸንኮ ጸቕጥታት ክገብር ምጽንሑ ይፍለጥ። ኣብ ሰሜናዊ ምብራቕ ናይጄርያ ዛጊት መንነቶም ዘይተነጸሩ ሽበራውያን ብዝፈጸሞ መጥቃዕቲ ብውሕዱ 110 ሰባት ብኣሰቃቒ ኣገባብ ከም እተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ትማሊ 29 ሕዳር ኣቃሊሐን። ሰብ መዚ ጸጥታ ናይጄርያ ኣብ ዝሃቦ መግለጺ፣ እቲ ብ28 ሕዳር ኣብ ዞባ ቦርኖ ኣብ ትርከብ ኮሾበ እትበሃል ዓዲ ዝተፈጸመ መጥቃዕቲ፣ ኣብ ሕርሻታት ሩዝ ኣብ ልዕሊ ዝነጥፉ ነበርቲ ብጎዘሞን ካራን ከም እተፈጸመ ብምሕባር፣ ኣሃዱታት ሰራዊት ንፈጸምቱ ኣብ ምህዳን ተዋፊረን ከም ዘለዋ ገሊጾም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ንልዕሊ 10 ዓመታት ኣብ ሰፊሕ ክፋል ናይጄርያ ብዘካየዶ ሽበራዊ መጥቃዕታት ህይወት ኣሽሓት በርጌስ ዝቐዘፈ ጉጅለ ቦኮ ሓራም ዝፈጸሞ ክኸውን ዘሎ ተኽእሎ ዝለዓለ ምዃኑ እዮም እቶም ሰብ መዚ ጸጥታ ዝሕብሩ ዘለዉ። ነቲ መጥቃዕቲ ዝፈጸሙ ሽበራውያን ብዓሰርታት ዝቑጸሩ ካልኦት ጅሆ ሒዞም ከም እተሰወሩ እዮም ናይ ዓይኒ መሰኻኽር ዝሕብሩ። ሰብ መዚ ጥዕና ዞባ ቦርኖ፣ ህሱያት ዝርከብዎም ዓሰርታት ቆሲሎም ብምህላዎም፣ ቁጽሪ ሙታት ክዛይድ ከም ዝኽእል ኣሚቶም ኣለዉ። ድሕሪ ምውጻእ ብሪጣንያ ካብ ኤውሮጳዊ ሕብረት ንዝህሉ ንግዳውን ካልእን ዝምድናታት ብዝምልከት፣ ካብ 28 ሕዳር ኣብ ከተማ ለንደን ዝሰላሰል ዘሎ ዝርርብ ላዕለዎት ወከልቲ ክልቲኦም ወገናት ዛጊት ፍረ ከም ዘይተረኽቦ ተገሊጹ። እንተኾነ ግን፣ እቲ ዝርርብ ነዚ ሰሙን እዚ እውን ክቕጽል ምዃኑ ይግለጽ ስለ ዘሎ፣ ኣብ ሓደ ስምምዕ ንምብጻሕ ተስፋ ከም ዘሎ እዩ ዝእመት ዘሎ። ላዕለዋይ ተዛታዪ ኤውሮጳዊ ሕብረት ሚሸል ባርኒየር ትማሊ 29 ኣብ ዝሃቦ፣ ይቕሬታ፣ ባርኒየር ትማሊ 29 ሕዳር ኣብ ዝሃቦ መግለጺ፣ እቲ ዝርርብ ቀጻሊ መስርሕ ምዃኑ ካብ ምጥቃስ ሓሊፉ ዝሃቦ ሓበሬታ የለን። ሚኒስተር ጉዳያት ወጻኢ ብሪጣንያ ዶሚኒክ ራብ ብወገኑ፣ እቲ ዝርርብ ኣብ ሓላፍነታዊ መቓን በጺሑ ከም ዘሎን ኣብ ስምምዕ ንምብጻሕ ዘሎ ተኽእሎ ልዑል ምዃኑ እኳ እንተገለጸ፣ ኣብ መሰላት ምግፋፍ ዓሳ ገና ዓሚቕ ክብል ዝጠቐሶ ፍልልይ ከም ዘሎ እዩ ኣነጺሩ። ብሪጣንያ ካብ ኤውሮጳዊ ሕብረት ጠቕሊላ ክትወጽእ ተዋሂቡ ዝጸንሐ ናይ መሰጋገሪ እዋን ዝመጽእ 31 ታሕሳስ ዘብቅዕ ብምዃኑ፣ ክልቲኦም ወገናት ኣብ ሓደ ስምምዕ ክበጽሑ ዘሎ ጸቕጢ እናሓየለ ክመጽእ ይቕሬታ፣ ጸቕጢ እናሓየለ ይመጽእ ከም ዘሎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። ኤውሮጳ ሕብረትን ብሪጣንያን ድሕሪ ምውጻእ ብሪጣንያ ኣብ ጉዳይ መሰላት ምግፋፍ ዓሳ ሃገራዊ ድጎማን ደገፍን ከምኡውን ኣብ መጻኢ ክኽሰት ዝኽእል ዘይምቅዳው ንምፍታሕ ኣብ ዘኽእል ሕጋዊ መስርሓት ክሰማምዑ ከም ዘይከኣሉ እዩ ዝሕበር። ንግዳዊ ስምምዕ እንተዘይተኸቲሙ ኣብ ቁጠባ ክልቲኦም ወገናት ዝስዕብ ሃስያ ቀሊል ከም ዘይከውን እዮም ክኢላታት ዘጠንቅቑ ዘለዉ። መንግስቲ ኢራን ከም መልሰ ግብሪ ናይቲ ኣብ ልዕሊ ሓደ ካብ ላዕለዎት ኣዘዝቲ ሓለዋ ሰውራን ክኢላታት ኒኩለሳዊ መደባትን ብ27 ሕዳር ኣብ ከተማ ጣህራን ዝተፈጸመ ቅንጸላ፣ ኣህጉራዊ ወኪል ኣቶሚካዊ ጸዓት ኣብ ልዕሊ ኒኩለሳዊ መደባት ናይታ ሃገር ዝገብሮ ምክትታልን ምቁጽጻርን ደው ከብሎ ባይቶ ኢራን ብ29 ሕዳር ጸዊዑ። እቲ ኣብ ኒኩለሳዊ ላዕለዋይ ክኢላት ኒኩለሳዊ መደባት ሙሕሰን ፋኽሪዛደ ዝተፈጸመ ቅንጸላ ኢድ እስራኤል ከም ዘለዎ ንጹር እዩ ዝበለ ባይቶ ኢራን፣ መንግስቲ ኢራን ነቲ ስጉምቲ ቀጥታውን ተመጣጣኒን መልሰ ግብሪ ክህበሉ ዝጸውዐ ባይቶ ኢራን፣ ከም ኣካል ናይዚ ኣብ ልዕሊ ኒኩለሳዊ መደባት ዝግበር ምክትታል ግዳማውያን ሓይልታት ከቋርጽ ጸዊዑ። እቲ ኣብ 2015 ኒኩለሳዊ መደባት ኢራን ብዝምልከት ኣብ መንጎ እታ ሃገርን ሓያላን ሃገራት ዓለምን ዝተበጽሐ ስምምዕ፣ ኢራን ንዘለዋ ኒኩለሳዊ መደባት ብልዑል መጠን ከተጉድሎን ዘለዋ ትካላት ብኣህጉራዊ ወኪል ኣቶሚካዊ ጸዓት ምክትታል ክግበረሉን ከተፍቅድ፣ ኣምሳሉ ድማ ኣብ ልዕሊኣ ዝተወሰነ እገዳታት ክለዓል ዝብል እዩ። ኣሜሪካ ኣብ 2018 ካብቲ ስምምዕ ድሕሪ ምስሓባ፣ ኣብ ልዕሊ ኢራን ተኸታታሊ ተረርቲ እገዳታት ክትወስድ ብምጅማራ ግን፣ ኢራን ንንጥፈታት ምምዕባል ዩራኒየም ከም ዘዕበየቶ ይፍለጥ። እንተኾነ ግን፣ ኢራን ንዘለዋ ትካላት ገና ንኣህጉራዊ ወኪል ኣቶሚካዊ ጸዓት ክፉት እያ ገይራቶ ከም ጸንሐት እዩ ዝግለጽ። እስራኤልን ኣሜሪካን፣ ኢራን ካብቲ ንኣህጉራዊ ተቖጻጻሪ ኣካል ክፉት ዝገበረቶ ትካላት ወጻኢ፣ ካልእ ብሕቡእ ዝነጥፍ ትካል ከም ዘለዋ እየን ዝኸሳ። ኣብ ምብራቓዊ ሸነኽ ኢንዶኔዥያ ዝርከብ እሳተ ጎመራ ኤሊ ትማሊ 29 ሕዳር ብምንታጉ ኣብ ነበርቲ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ብዝሰዓበ ጽዑቕ ዒግታ ትክን ደሮናን ኣሽሓት ሰባት ከም እተመዛበሉን ኣብ ኣውራጃ ኑሳ ቴንጋራ ዝርከብ መዕርፎ ነፈርቲ ንግዚኡ ስርሑ ከም ዘቋረጸን ተገሊጹ። ክኢላታት ስነ ምድሪ ኢንዶኔዥያ እቲ እምባ ዳግማይ ክነቱ ከም ዝኽእል ብምእማት ነበርቲ ጥንቃቐ ከዘውትሩ ኣተሓሳሲቦም። እምባ ኤሊ ሓደ ካብቶም ኣብ ኢንዶኔዥያ ዝርከቡ ንጡፋት እሳተ ጎመራዊ እምባታት እዩ። ኣብ ኢንዶኔዥያ ብውሕዱ 400 እሳተ ጎመራዊ ቦታታት ከም ዝርከቡ ዝሓበሩ ጸብጻባት፣ እቶም 129 ንጡፋት ምዃኖም የነጽሩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።